ሰላም ከመይቱ ውዕሉ ኣመላ ዓለም እትርከቡ ተኻታተልትን ፈተውትን ፋኖስ ሚድያ ኣኽብሮታዊ ሰላምታና ኣብዚ ዘለኹም ወይ ብፃሕ እናበልና ንሓምሊ 21 2018 ዋና ዜናታትና ኣርእስተ ቀዲምና ክነድምፀኩም ኢና። ናይ ትግራይ ሓይልታት ተወሳኺ ጦር ናብ ኣምሓራን ዓፋርን ይፀግዑ ከም ዘለው ተሰሚዑ ኣሎ። ህወሓት ኣብዚ ሰሙን ኣብ ኩሉ ከባቢታት ኣብ ዝገበሮ ህዝባዊ ስብሰባ ህዝቢ ትግራይ ህልውንኡ ዘረጋግፅ ኣብ ልዕሊ ዘርኢ መፅነቲ መቃብር ኣብይ ኣሕመድ ይኽብል ገሊፁ። ህወሓት ንዓለም ሕጊ ኣይገዛእን ብብሄራዊ ምክክር ሽም ብዝፀውዖ መድረኽ ንህዝቢ ትግራይ ንምጭፍላቅን ንምስኳንን ዘለዎ ድሌት ብግልፂ ኣርእዩ ይኽብል ንኣመራርሓ ኣብይ ኣሕመድ ከሲሱ ኣሎ። ናብ ዝርዝር ዜና ናይ ብልፅግና ኣገዛዝኣ ንሮኬት ወሲኹ ከበድቲ መሳርሒታት ናብ ሰሜንን ሰሜን ምዕራብን ከም ዘጓዓዕዝ ዘሎ ምንጭታትና ሓቢረን። ናይ ትግራይ ሓይልታት ብወገኖም ተወሳኺ ጦራት ናብ ኣምሓራን ዓፋርን ወሰንቲ ቦታታት ምፅግዖም ተፈሊጡ ኣሎ። ናይ ብልፅግና ኣገዛዝኣ ኣብ ሓምሊ 21 2018 ካብ ባህር ዳር ናዙ ወታደራዊ ስምሪት ዝተዳለወ ከበድቲ መሳርሒ ናብ ሰሜንን ሰሜን ምዕራብን ኣብ ምጉዕዓዝ ይርከብ። ምንጭታትና እቲ ኣመራርሓ ሮኬት ወሲኹ ከበድቲ መሳርሒ እናጓዓዘ ዝርከብ ኣብ ሓያል ወጥሪ ኣብ ዝኾነሉ ወቕቲ እዩ ክብላ ገሊፀን ኣለዋ። ኣብ ኣምሓራ ክልል ንልዕሊ 3 ዓመታት ምስ ሓይልታት ፋኖ ኣብ ጦርነት ዝርከብ ናይ ብልፅግና ኣገዛዝኣ ናይ ውሽጢ ባንዳታትን ናይ ደገ ሓይልታትን ኮይኖም ክወግኡን ይዳለው ኣለው ክብል ተሰሚዑ ኣሎ። ህወሓት ንዓለም ሕጊ ኣይገዛእን ብብሄራዊ ምክክር ሽም ኣብ ዝፀውዖ መድረኽ ንህዝቢ ትግራይ ንምጭቋንን ንምስኳንን ዘርእዮ ዓብይ ቃልሲ ብግልፂ ተራእዩ ኣሎ ክብል ንኣብይ ኣሕመድ ከሲሱ ኣሎ። እንተኾነ ግን ይብል ህወሓት ህዝቢ ትግራይ በብግዚኡ ንዝገጥምዎ መሰናኽላት በብግዚኡ ንዘምፅኦም ዓወታት ዝተጓዓዞ ጉዕዞ ሚስጥር ፍትሓውነት ዘይቋረፅ ቃልስን ንዝኣመነሉ ብዘይ ምድርዳርን